ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰንበት 6 ሓምለ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎስ እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ኣፍልም። ኮሌጅ ንግድን ማሕበራዊ ስነ ፍልጠትን 523 ተምሃሮ ብዲግሪን ዲፕሎማን ኣመሪቑ። ኣብ ዞባ ደቡብ ወፍሪ ክረምታዊ ልምዓት ተምሃሮ ጽቡቕ ውጽኢት ይርከቦ ከም ዘሎ ተገሊጹ። ማሕበር ኣርባሕቲ ንህቢ ንኡስ ዞባ ድባርዋ እቶታውነት ንምኽዕባት ከሰላስሎ ንዝጸንሐ ንጥፈታት ገምጊሙ። ንግዳዊ ምትፍናን ህዝባዊት ሪፓብሊክ ቻይናን ኤውሮጳዊ ሕብረትን እናዓረገ ይመጽእ ከም ዘሎ ተገሊጹ። ሶርያን ብሪጣንያን ዲፕሎማስያዊ ዝምድነአን ከመሓይሻ ብወግዒ ተሰማሚዐን። ስሎቫኪያ ኤውሮጳዊ ሕብረት ኣብ ልዕሊ ሩስያ ከጽድቖ ንዝወጠነ ሓድሽ እገዳ ብናይ ቆፊ መሰላ ተጠቂማ ዓጊታቶ። ዝርዝር ዜና። ኮሌጅ ንግድን ማሕበራዊ ስነ ፍልጠትን ትማሊ 5 ሓምለ ኣብ ዘካየዶ ስነ ስርዓት 498 ብዲግሪ ዝርከብዎም 523 ተምሃሮ ኣመሪቑ። ነቲ ኣብ ዓዲ ቀይሕ ዝተኻየደ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ንዘዳለዎ ጸብጻብ ዳናይት ገብረ ህይወት ከተቕርቦ እያ። ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ንመበል 18 ግዜኡ ኣብ ዘካየዶ ስነ ስርዓት 47 ሚእታዊት ደቂ ኣንስትዮ ዝርከብኦም 523 ተምሃሮ ብዲግሪን ዲፕሎማን ኣመሪቑ። ተመረቕቲ 78 ብዓውዲ ጂኦግራፍ፣ 73 ብዓውዲ ታሪኽ፣ 62 ብዓውዲ ስነ ሕብረተሰብን ስነ ሰብን፣ 59 ብዓውዲ ምሕደራ ዋኒንን ህዝባዊ ምሕደራን፣ 55 ብቋንቋ እንግሊዝ፣ 47 ብኣተሓሕዛ ሕሳብ፣ 44 ብስነ ፍልጠት ቤተ መጻሕፍትን ሓበሬታን፣ 41 ብስነ ቁጠባን ፋይናንስን፣ 39 ድማ ብሕጊ ናይ ቀዳማይ ዲግሪ ትምህርቶም ዝዛዘሙ እዮም። 498 ካብ ተመረቕቲ ብዲግሪ ክኾኑ እንከለዉ፣ 13 ብዓውዲ ስነ ሕብረተሰብን ማሕበራዊ ዕዮን፣ ሸውዓተ ብዓውዲ ቱሪዝምን ምሕደራ ሆቴልን፣ ኣርባዕተ ብኣተሓሕዛ ሕሳብ፣ ሓደ ድማ ብባንኪን ብድምር 25 ብዲፕሎማ ዝተመረቑ እዮም። ኣብቲ ሚኒስተራት ዝርከብዎም ሰብ መዚ መንግስትን ግንባርን ዝተረኽብሉ ስነ ስርዓት፣ ዲን ናይቲ ኮሌጅ ዶክተር እስቲፋኖስ ሃይለማርያም ኣብ ክንዲ ደለይቲ ዕዮ፣ መሃዝትን ፈጠርትን ስራሕ ዝኾኑ ምሩቓት ምፍራይ ሓደ ካብ ቀንዲ ዕላማታቶም ከም ዝኾነ ብምጥቃስ፣ እቲ ኮሌጅ ዝኽተሎ ስርዓተ ትምህርቲ ምስ ጠለባት ሃገርና ዝሳነን ኣህጉራዊ ተቐባልነትን ተወዳዳርነትን ዘለዎ ብሉጽን ዘላቕን ንምግባሩ ብዕቱብ ይስራሕ ከም ዘሎ ገሊጹ። ኣብዚ እዋን እዚ መስርሕ ምምሃርን ምስትምሃርን ብ68 መምህራን ይሰላሰል ከም ዘሎ፣ 17 ሚእታዊት ካብኣቶም ድማ ካብ ኬንያ፣ ሱዳንን ህንድን ዝመጹ ወጻእተኛታት ከም ዝኾኑ ዝጠቐሰ ዶክተር እስቲፋኖስ፣ ዓቕሚ ኤርትራውያን መምህራን ንምጉልባት ዝካየድ ጻዕሪ፣ 15 መምህራን ማለት 10 ናይ ዶክትሬት፣ ሓሙሽተ ድማ ናይ ማስተርስ ዲግሪ ትምህርቶም ኣብ ሃንጋሪ፣ ህንዲ፣ ቻይናን ሩስያን ይከታተሉ ከም ዘለዉ ኣብሪሁ። ናይ ክብሪ ዕድምቲ ሚኒስተር ቱሪዝም ወይዘሮ ኣስካሉ መንቀርዮስ ብወገና፣ ንኹሉ ዜጋ ብነጻ ዝወሃብ ዘሎ ዕድል ትምህርቲ ውጽኢት መሪር ቃልስን መስዋእትነትን ምዃኑ ክዝንጋዕ ከም ዘይብሉ ብምዝኽኻር፣ ተራሕዩ ዘሎ ዕድላት ብኣውርኡ ምዕባለ ሃገር ንምርግጋጽ ከምኡውን ብቑዕ ፍልጠት ዝቐሰመ፣ ርእሱ ዝኽእልን ክብረቱ ሓልዩ ዝኸይድ ወለዶ ንምኹስኳስ ከም ዝኾነ ገሊጻ። ወኪል ተመረቕቲ ብወገኑ፣ መመረቕታ ናብ ሓድሽ መድረኽ ጉዕዞ ህይወት ምስግጋር ከም ዝኾነ ብምንጻር፣ ኣብ ዝዋፈርሉ ዕማም ብተወፋይነት ክሰርሑ ዘለዎም ድልውነት ኣረጋጊጹ። ኣብቲ ስነ ስርዓት ብልዑል ማዕርግ ትምህርቶም ንዝዛዘሙ 38 ተምሃሮ ሜዳልያን ናይ ኣፍልጦ ወረቐት ምስክርን ተዓዲሉ። ኮሌጅ ንግድን ማሕበራዊ ስነ ፍልጠትን ኣብ ዝሓለፈ 15 ዓመታት ብድሕረ ምረቓ ቀዳማይ ዲግሪ፣ ዲፕሎማን ሰርቲፊኬትን ልዕሊ 12,000 ተምሃሮ ከም ዘመረቐ ሰነዳቱ የነጽር። ካብ ዜና መመረቕታ ከይወጻእና፣ ቤት ትምህርቲ ስነ ኪነት ኣስመራ ን2 ዓመት ብዓውድታት ዕረያ መኪና፣ ስነ ህንጻ፣ ስራሓት ዕንጸይቲ፣ ኤሌክትሮኒካዊ ዕዮን ኤሌክትሪክሲቲን ብክልሰ ሓሳብን ግብርን ዘምሃረቶም 61 ደቂ ኣንስትዮ ዝርከብኦም 143 ተምሃሮ ትማሊ 5 ሓምለ ብሰርቲፊኬት ኣመሪቓ። ዳይሬክተር እታ ቤት ትምህርቲ መምህር ሰመረ ወረዳ ኣብ ዘስምዖ ቃል፣ ሎሚ ዓመት መበል 64 ግዜኣ ተመርቕ ከም ዘላ፣ ኣብ ውሽጢ 70 ዓመት ዕድሚኣ ድማ ልዕሊ 10,000 ሞያውያን ኣመሪቓ ናብ ስራሕ ዓለም ከም ዘዋፈረት ሓቢሩ። መንግስቲ ክገብሮ ብዝጸንሐ ገዚፍ ወፍሪ ዘመናዊ መሳርሒታት፣ መምሃሪ ንዋትን ትሕቲ ቅርጽን ሳላ ዝወነነት ብቑዕ ሞያዊ ትምህርቲ ዝዓጥቕ ዜጋ ኣብ ምምልማል ዘይነዓቕ ኣበርክቶ ትገብር ከም ዘላ እውን ገሊጹ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርቲ ኣቶ ተስፋይ ስዩም ብወገኑ፣ ተመረቕቲ ኣገዳስነት ቀሲሞም ዘለዎ ትምህርቲ ኣብ ህንጸትን ምዕባለን ሃገር ተገንዚቦም ብግብራዊ ዕዮ ከዕብይዎ ኣዘኻኺሩ። ወኪል ተመረቕቲ ድማ እታ ዕለት ካብ ተምሃሮ ናብ ሞያውያን ዘሰጋገሩላ ብምዃና ኣብ ህይወቶም ዕዙዝ ትርጉም ከም ዘለዋ ብምጥቃስ፣ ብሞይኦም ንሕብረተሰቦም ምቕሉል ኣበርክቶ ንምግባር ዘለዎም ድልውነት ኣረጋጊጹ። ኣብ መወዳእታ ልዑል ነጥቢ ንዘምጽኡ ተምሃሮ ሽልማት፣ ንመምሃራንን ኮሚተ ወለድን ድማ ናይ ምስጋና ወረቐት ተዓዲሉ። ቤት ትምህርቲ ስነ ኪነት ኣስመራ ካብ እትምስረት 10,300 ተምሃሮ ከም ዘመረቐት ሰነዳታ የነጽር። ኣብ ዞባ ደቡብ ብወፍሪ ክረምታዊ ልምዓት ተምሃሮ ካብ ዓመት ናብ ዓመት ጽቡቕ ውጽኢት ይርከቦ ከም ዘሎ ተገሊጹ። ወኪል ኤሪና ሸዊት ገብረ ብርሃን ዘዳለወቶ ጸብጻብ ይስዕብ። ኣብ 1994 ዝተኣወጀ መደብ ወፍሪ ክረምታዊ ልምዓት ተምሃሮ ኣብ ምዕቃብ ማይን ሓመድን ዘሰላሰሎ ንጥፈታት ልዑል እዩ። ኣብ ዞባ ደቡብ እውን ኣብዘን ዝሓለፋ 30 ዓመታት ዝተሰላሰለ መደብ ዕዉትን ኣድማዕን ምንባሩ እዩ ዝግለጽ። ኣብ ዞባ ደቡብ ኣብ ዝሓለፈ 10 ዓመታት ብወፍሪ ክረምታዊ ልምዓት ተምሃሮ ልዕሊ 91 ሚልዮን ናቕፋ ዝግመት ንጥፈታት ከም እተሰላሰለ ኣብ ጨንፈር ሚኒስትሪ ትምህርቲ ኣወሃሃዲ ናይቲ መደብ መምህር ፋኑስ ገዳም ገሊጹ። ካብ 2015 ክሳብ 2024 ንዝተተግበረ መደባት ኣመልኪቱ ንኤሪና ኣብ ዝሃቦ ሓበሬታ መምህር ፋኑስ፣ ኣብቲ መደብ 37,000 ተምሃሮ ከም እተሳተፉ፣ እቲ ዝዓመምዎ ስራሕ ድማ ምስራሕን ምጽጋንን ዛላታትን ከትርታትን፣ ምኹዓት ጎዳጉድን ምትካልን ምኹስኳስን ፈልስታት፣ ምርግጋጽ ድሕነት ጽርግያ፣ ከምኡውን ምጽጋን ናይ ሓመድ ጽርግያታትን ሰደቓታትን ከም ዘጠቓልል ኣብሪሁ። ካብ 2015 ስጋብ 2024 ዝገበርናዮ ወፍሪ 2 ዓመት ወፍሪ ነበርን። ብዝተፈላለየ ምኽንያት፣ እታ ሓንቲ ካብኡ እታ ናይ ኮሮና ዝነበረትላ ግዜ እያ። ጠቕላላ ተምሃሮ ዝወፈሩ ኣብዚ ተሪእናዮም 36,999 ካብ ዞባና ወፊሮም። እዞም ዝወፈሩ ተምሃሮ ኸኣ ኣብ ዝተፈላለየ ንጥፈታት ይነጥፉ ነይሮም። ገለ ንምጥቃስ ካብኡ እንተኢልና፣ ቅናታዊ ዛላ ምስራሕ፣ ንኣብነት ኣብዚ ውሽጢ 10 ዓመት ዝተሰርሐ ቅናታዊ ዛላ ተሪእናዮ 3,517,162 ሜትር። ከምዚ እንዳበልና ናይ ኩሉ ንጥፈታት ክረአ ይኽእል እዩ። ቅናታዊ ዛላ ምጽጋን ኣሎ፣ ምስኡ ከትሪ ምስራሕ ኣሎ፣ ከትሪ ምጽጋን፣ ፈልሲ ጉድጓድ ምኹዓት፣ ፈልሲ ገረብ ምትካል። ንኣብነት ፈልሲ ገረብ ምትካል እንድሕር ርኢና ከባቢ 1,097,529 ዝኣክል ፈልሲ ገረብ ተተኺሉ ኣሎ። ኣብዘን ዝተጠቕሳ 10 ዓመታት ካብ ዝተተኽለ ፈልስታት ኣግራብ እቲ 75 ሚእታዊት ከም ዝጸደቐ እውን ኣነጺሩ። ጎኒ ጎኒ እዚ ብኣካልን ኣእምሮን ዝበሰለን ዝደልደለን መንእሰይ ምፍራይ፣ ኣብ መንእሰያት ናይ ስራሕ ዲስፕሊን ምኹስኳስ፣ ኣብ ሃገራዊ ልምዓት እጃሞም ከም ዘበርክቱ ምግባር፣ ከምኡውን ብክልሰ ሓሳብ ንዝተምሃርዎ ኣብ ግብሪ ምትርጓም ገለ ካብ ዕላማታት እቲ መደብ ከም ዝኾነ መምህር ፋኑስ ብተወሳኺ ሓቢሩ። እቲ ወፍሪ ዝበዝሕ ግዜ ካብ ሰዓት 7 ስጋብ ፋዱስ ወይ ከዓ 6 ጀሚሮም እውን 11 እቲ ዝተዋህቦም ስራሕ ሰሪሖም ክኸዱ ኣለዎም። ሕጂ እዚ ልዑል ዲሲፕሊን የድልዮ እዩ። ኣብዚ ዝረአ ናይ ተምሃሮ ዲሲፕሊን ከዓ ኣብታ ዝተባህልዋ ሰዓት ይመፁ እሞ እተን ዝተዋህቦም ስራሕ ከዓ ብፅፉፍ ሰሪሖም ይኸዱ። ነንሕድሕዶም ይተሓጋገዙ እዮም። እዚ ምትሕግጋዝ እዚ ከዓ መጨረሽኡ ፍቕሪ ይፈጥር ማለት እዩ፣ ሌላ ይፈጥር። ብፍላይ ካብ ዝተፈላለዩ ኣብያተ ትምህርቲ እንድሕር መፂኦም ከዓ ፅቡቕ ናይ ሌላ ዕድል ይፈጥረሎም። ነቲ ዝመፅእ ህይወቶም እውን እቲ ዓንኬል ናይ ሌላኦም እንዳዓበየ ይኸይድ። ተምሃሮ ካልኣይ ደረጃ ኣብ ከባቢኦም ዝሳተፍዎ ወፍሪ ተምሃሮ ንልምዓት ኣብ 1994 ዝጀመረ ሃገራዊ መደብ እዩ። እዚ መደብ ተምሃሮ ኪኖ ዘሰላስልዎ ሃገራዊ መደብ ናይ ስራሕ ባህሪ ንኸጥርዩን ኣብ ንሓድሕዶም ፍቕርን ምትሕግጋዝን ንኸዕብዩ ሓጋዚ እዩ። ንወፋሮ መደብ ክረምታዊ ልምዓት ተምሃሮ 2025 ሰናይ ክራማትን ናይ ስራሕ ግዜን ንምነ። ካብ ኣገልግሎት ዜና ዞባ ደቡብ ሸዊት ገብረ ብርሃነ ካብ መንደፈራ። ኣብ ንኡስ ዞባ ድባርባ ብማሕበር ተጠርኒፎም ኣብ ምርባሕ ንህቢ ዝነጥፉ ዘለዉ ሓረስቶት እቶታውነት መዓር ንምስሳን ኣብ 2024 ዘሰላሰልዎ ንጥፈታትን ዝተረኽበ ውጽኢትን ገምጊሞም። ብ4 ሓምለ ኣብ ዘካየድዎ ኣኼባ ኣቦ ወንበር ማሕበር ምርባሕ ንህቢ ፍረ ሃገር ኣቶ ዮሴፍ ገብረትንሳኤ 1250 ዘመናዊ ቆፎታት፣ 141 ባህላዊ ቆፎታት፣ 29 ድማ ጋብላዊ ቆፎታት ብድምር 1420 ቆፎታት ንህቢ ብኣባላት ማሕበር ከም ዝውነን ብምጥቃስ፣ ምስ ናይ ዝሓለፈ ዓመት ክነጻጸር ከሎ ዕቤት ከም ዘርኣየ ገሊጹ። ኣቶ ዮሴፍ ኣስዒቡ፣ ምህርቶም ብርትዓዊ ዋጋ ናብ ህዝቢ ብቐጥታ ንምሻጥ ኣብ ከተማ ድባርባ መሸጢ ቦታ ክፍቀደሎም ሓቲቱ። ኣብ ቤት ጽሕፈት ሕርሻ ንኡስ ዞባ ድባርባ ክኢላ ምርባሕ ንህቢ ወይዘሮ የሩሳሌም ኪዳነ ብወገና፣ እቲ ንኡስ ዞባ ንምርባሕ ንህቢ ምቹእ ብምዃኑ፣ ሓረስቶት ነቲ ጸጋታት ብግቡእ ክጥቀመሉ ድሕሪ ምዝኽኻር፣ ብወገን ሚኒስትሪ ሕርሻ ዘድሊ ምድግጋፍ ከም ዝግበረሎም ኣረጋጊጻ። ኣብቲ ኣጋጣሚ ኣብ ንጥፈታት ምርባሕ ንህቢ ዝሕግዝ ናውቲ ብስማዊ ክፍሊት ንኣባላት ማሕበር ተዓዲሉ። ኣብ ንኡስ ዞባ ድባርባ ዝነጥፍ ማሕበር ኣርባሕቲ ንህቢ ፍረ ሃገር 94 ኣባላት ዝሓቁፍ ኮይኑ፣ ኣብ 2017 እዩ ተመስሪቱ። ምሕያል ዝምድና ህዝብን ፖሊስን ኣብ ምክልኻል ገበናት ዕዙዝ ተራ ስለ ዘለዎ፣ ፖሊስ ዞባ ጋሽ ባርካ ቀዳምነት ሂቡ ይሰርሓሉ ከም ዘሎ ገሊጹ። ኣዛዚ ፖሊስ ናይቲ ዞባ ሌተናል ኮሎኔል ሃይለ ሚካኤል ተስፋጋብር ምስ ነበርቲ ኣቑርደትን ሃይኮታን ኣብ ዝገበሮ ርክብ፣ ሰላምን ጸጥታን ሕብረተሰብ ፖሊስ ንበይኑ ብዘካይዶ ስራሕ ክወሓስ ከቢድ ምዃኑ ብምጥቃስ፣ ንቑሕ ተሳትፎ ህዝቢ ኣገዳሲ ከም ዝኾነ ኣገንዚቡ። ኣብ 2024 ዝተመዝገበ ገበናትን ዝተወስደ ሕጋዊ ስጉምትን ዝምልከት ብኣሃዛት ዝተሰነየ ጸብጻብ ዘቕረበ ሌተናል ኮሎኔል ሃይለ ሚካኤል፣ ሕግታት ትራፊክ ብምጥሓስ ዝተኸስቱ ልዕሊ 21,000 ወነንትን መራሕትን ተሽከርከርቲ ልዕሊ 3 ሚልዮን ናቕፋ ከም እተቐጽዑ ኣረዲኡ። ኣመሓዳሪ ንኡስ ዞባ ኣቑርደት ኣቶ ይስሐቅ ጥዑም ብወገኑ፣ ኣገዳስነት ምትሕብባር ህዝብን ፖሊስን ኣብ ምውሓስ ሰላምን ጸጥታን ብምጥቃስ፣ ተራ መሓውራት ምምሕዳር ንምዕዛዝ ከም ዝስራሕ ኣረጋጊጹ። ዝስዕብ ዜና ሃገራት ወጻኢ፣ ክቡራት ተኸታተልቲ። ኣብ ዜናታት ወጻኢ፣ ንግዳዊ ምትፍናን ህዝባዊት ሪፓብሊክ ቻይናን ኤውሮጳዊ ሕብረትን እናዓረገ ይመጽእ ከም ዘሎ ክኢላታት ይገልጹ ኣለዉ። እዚ ዝተገልጸ፣ መንግስቲ ቻይና ኣብ ልዕሊ እቲ ኩባንያታት መፍረ ናውቲ ሕክምና ኤውሮጳዊ ሕብረት ናብ ሃገሩ ንዝገብርኦ ሰደድ ዝድርት ናይ መልሰ ግብሪ እገዳ ድሕሪ ምጽንዑ እዩ። ሚኒስትሪ ፋይናንስ ቻይና ኣብ ዘውጽኦ መግለጺ፣ እዚ ካብ ሎሚ 6 ሓምለ ኣብ ግብሪ ዝውዕል ስጉምቲ፣ ሕክምናዊ ማሽናት፣ ናውቲ መጥባሕትን ዝርከቦ ሰፊሕ ፍርያት ዝሽፍን ኮይኑ፣ ንኩባንያታት ኤውሮጳዊ ሕብረት ካብ ልዕሊ 6.3 ሚልዮን ዶላር ዝግመት ጨረታታት ዕድጊ መንግስቲ ቻይና ዝግልል እዩ። ይኹን እምበር፣ እቲ ስጉምቲ ኣብ ቻይና ወፍሪ ንዘካይዳን ኣቑሑት ዘፍርያን ኩባንያታት ኤውሮጳ ከም ዘይምልከት እቲ ሚኒስትሪ ሓቢሩ ኣሎ። ኤውሮጳዊ ሕብረት ኣብ ዝሓለፈ ወርሒ ሰነን ተሳትፎ ኩባንያታት መፍረ ናውቲ ሕክምና ቻይና ካብ ዝኾነ ልዕሊ 5 ሚልዮን ዩሮ ዝግመት መንግስታዊ ዕድጊ ዝኽልክል እገዳ ከም ዝወሰነ ዝፍለጥ እዩ። እቲ ስጉምቲ ቻይና ኣብ ልዕሊ ኩባንያታት ኤውሮጳዊ ሕብረት እትገብሮ ኣድልዎ ከተቋርጽ ንምትብባዕ ዝዓለመ ምዃኑ እዩ እቲ ሕብረት ዘረድእ። እዚ ከምዚ ኢሉ እንከሎ፣ ሚኒስትሪ ንግዲ ቻይና ኣብ ዝሃቦ መግለጺ፣ ሃገሩ ምስ ኤውሮጳዊ ሕብረት ዘለዋ ንግዳዊ ዘይምርድዳእ ብዘተን ስምምዕን ክትፈትሖ ድልውቲ ምዃና ደጊሙ ኣረጋጊጹ ኣሎ። ሶርያን ብሪጣንያን ትማሊ 5 ሓምለ ዲፕሎማሲያዊ ዝምድነአን ከመሓይሻ ብወግዒ ተሰማሚዐን። እተን ሃገራት ኣብዚ ስምምዕ ዝበጽሓ ናብ ሶርያ ምብጻሕ ዝፈጸመ ሚኒስተር ጉዳያት ወጻኢ ብሪጣንያ ዴቪድ ላሚ ምስ ተጸዋዒ ጉዳያት ወጻኢ ሶርያ ኣስዓድ ኣል ሼባኒ ኣብ ከተማ ደማስቆ ኣብ ዝገበሮ ርክብ እዩ። ክልቲኦም ሰብ መዚ ኣብ ከተማ ለንደን ዝርከብ ኤምባሲ ሶርያ ዳግማይ ንምኽፋትን ቁጠባዊ ቤት ምኽሪ ሶርያን ብሪጣንያን ንምቋምን ኣብ ስምምዕ ከም ዝበጽሑ እውን ተገሊጹ። ብሪጣንያ ንጽላት ሕርሻን ትምህርትን ሶርያ ልዑል ደገፍ ከም እትገብር ሚኒስተር ዴቪድ ላሚ ደጊሙ ብምርግጋጽ፣ ተጸዋዒ ጉዳያት ወጻኢ ሶርያ ናብ ብሪጣንያ ምብጻሕ ክፍጽም ወግዓዊ ዕድመ ኣቕሪቡ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ብሪጣንያ ዴቪድ ላሚ ምስ ግዝያዊ መራሒ ሶርያ ኣሕመድ ኣልሻራዕ ርክብ ብምክያድ፣ ኣብ ምምሕያሽ ክልተኣዊ ዝምድና ዘተኮረ ዝርርብ ከም ዘካየደ ተቓሊሑ። ስሎቫክያ፣ ኤውሮጳዊ ሕብረት ኣብ ልዕሊ ሩስያ ከጽድቖ ንዝወጠነ መበል 18 ዙርያ ሓድሽ እገዳ ብናይ ቆፊ መሰል ተጠቂማ ንኻልኣይ ግዜ ከም ዝዓገተቶ ማዕከናት ዜና ኣቃሊሐን። በዚ ድማ እቲ ሓድሽ ዙርያ እገዳ ብ5 ሓምለ ኣብ ብራስለስ ኣብ ዝተኻየደ ኣኼባ ኮሚተ ቀወምቲ ወከልቲ ኤውሮጳዊ ሕብረት ክጸድቕ ከም ዘይከኣለ ተሓቢሩ። ሚኒስትሪ ጉዳያት ወጻኢ ስሎቫኪያ ኣብ ዝሃቦ መግለጺ፣ ብቀዳማይ ሚኒስተር ሮበርት ፊኮ ዝምራሕ መንግስቲ ካብ ኮሚሽን ኤውሮጳዊ ንጹር ውሕስነት ቀረብ ጸዓት ከይረኸበ እቲ ሓድሽ እገዳ ክቃወም ምዃኑ ኣፍሊጡ። ሃንጋርን ስሎቫኪያን ብ23 ሰነ እውን ኤውሮጳዊ ሕብረት ንሰደድ ጸዓት ሩስያ ዘነጻጸረ እገዳ ከጽድቕ ዘውጽኦ ውጥን ንቁጠባዊ ረብሓታተን ብኣሉታ ከም ዝጸልዎ ብምጥቃስ ብናይ ቆፍ መሰለን ከም ዝዓገትኦ ዝዝከር እዩ። ባይቶ ስሎቫኪያን ረብሓታት ሃገሩ ዝሃስየ ሓድሽ ስጉምቲ ኤውሮጳዊ ሕብረት ከይድግፍ ዝጽውዕ ውሳኔ ብ8 ሰነ ከም ዘጽደቐ ኣይርሳዕን። ኲናት ዩክሬን ኣብ ወርሒ ለካቲት 2022 ካብ ዝጅምር ንደሓር ኤውሮጳዊ ሕብረት ንሰበ ስልጣን ትካላትን ባንክታትን ሩስያ ዒላማ ዝገበረ 17 ዙርያታት እገዳ ከም ዘጽደቐ ጸብጻባት ይሕብሩ። እቲ ሕብረት ኣብ ልዕሊ ሩስያ ብዘጽደቖ እገዳታት ትሪልዮናት ዶላራት ዝግመት ቁጠባዊ ክሳራታት ከም ዘጋጠሞ እቶም ጸብጻባት ብተወሳኺ ይጠቕሱ። ኣብ ከተማ ካራቺ ፓኪስታን ብዘጋጠመ ሓደጋ ምፍራስ በዓል ሓሙሽተ ደርቢ መንበሪ ህንጻ ብውሕዱ 27 ሰባት ከም ዝሞቱ ሰብ መዚ እታ ሃገር ሓቢሮም። በቲ ሓደጋ ዓሰርተታት ዝቖሰሉን ደሃዮም ዝጠፍአን ከም ዘለዉ ዝሓበሩ እቶም ሰብ መዚ፣ ቁጽሪ ምዉታት ከይውስኽ ስግኣቶም ገሊጾም። ብከበድትን ዘመናውን ማሽነራት ዝተሰነየ ሰራሕተኛታት ምድሓን ህይወት ን48 ሰዓታት ዝቐጸለ ስርሒት የካይዱ ከም ዘለዉ ተፈሊጡ ኣሎ። መንግስቲ ፓኪስታን ጠንቂ እቲ ሓደጋ ዝምርምር ላዕለዋይ ኮሚተ ከም ዘቖመ ኣፍሊጡ። ዛጊት ተኻይዱ ብዘሎ ኣፈናዊ መርመራ፣ እቲ 30 ዓመት ዕድመ ዘለዎ ህንጻ ኣብ 2022 ንመንበሪ ውሑስ ከም ዘይኮነ ምልክት ተገይሩሉ ዝጸንሐ ምዃኑ ተቓሊሑ። ልዕሊ 20 ሚልዮን ህዝቢ ኣብ ዝነብረላ ንግዳዊት ከተማ ካራቺ፣ ሓደጋታት ምፍራስ ህንጻ ሳሕቲ ከም ዘጋጥም ዝሕብሩ ጸብጻባት፣ ኣብ ወርሒ ሰነ 2020 ብዘጋጠመ ተመሳሳሊ ሓደጋ 22 ሰባት ከም ዝሞቱ ይጠቕሱ። ውድብ ኣፍረይቲ ነዳዲ ሃገራት ማለት ኦፔክን ሩስያ እትርከበን ኣባላት ዘይኮና መሻርኽቲ ሃገራትን ንራብዓይ ተኸታታሊ ግዜ መጠን ፍርያት ነዳዲ ንምውሳኽ ተሰማሚዐን። ማዕከን ዜና ሮይተርስ ኣብ ዘውጽኦ ጸብጻብ፣ እተን ሃገራት ካብ ዝመጽእ ወርሒ ነሓሰ ንመጠን ፍርያት መዓልታዊ ብ548,000 በርሜል ክብ ከብልኦ ከም እተረዳድኣ ኣፍሊጡ። እተን ሃገራት ንፍርያተን ኣብ ወርሒ ጉንበት፣ ሰነን ሓምለን ዕለታዊ ብ411,000 በርሜል ከዛይድኦ ተሰማሚዐን ድሕሪ ምጽንሐን እየን በዚ ዝተጠቕሰ ኣሃዝ ክውስኻሉ ተረዳዲአን ዘለዋ። እቲ ክትግበር ተመዲቡ ዘሎ ወሰኽ ነቲ ብደረጃ ዓለም ተኸሲቱ ዘሎ ናህሪ ዋጋ ነዳዲ ብኸፊል ከርግእ ከም ዝኽእል እዩ ዝሕበር ዘሎ። እዚ ናይ መጠን ነዳዲ ወሰኽ ኣሜሪካ ኣብ ልዕሊ ኢራን ብእተካይዶ ዘላ ጸቕጥን እገዳን ኣብ ዓለማዊ ቀረብ ነዳዲ ሕጽረት ከጋድም ከም ዝኽእል ኣብ ዝግለጸሉ ዘሎ እዋን እዩ። ኣባላት ውድብ ኣፍረይትን ለኣኽትን ነዳዲ ማለት ኦፔክን መሻርኽተንን ዋጋታት ንምትዕርራይ መጠን ፍርያተን ዕለታዊ ብ2.2 ሚልዮን በርሚል ከጉድላ ኣብ ወርሒ ሕዳር 2023 ከም እተሰማምዓ ጸብጻባት የረድኡ። እተን ሃገራት ነቲ ስምምዕ በብእዋኑ ከናውሕኦ ከም ዝጸንሓ ዝፍለጥ እዩ። ህንዲ ብመሰረት ሕግታት ውድብ ንግዲ ዓለም ከም መልሰ ግብሪ ኣብ ልዕሊ ኣሜሪካ ተወሳኺ ቀረጽ ንምውሳን እማመ ኣውጺኣ። መንግስቲ ህንዲ ከም መልሰ ግብሪ ናይቲ ፕረዚደንት ዶናልድ ትራምፕ ኣብ ፍርያት መካይንን ኣካላት መካይንን ዝወሰኖ ተወሳኺ ቀረጽ 724 ሚልዮን ዶላር ኣብ ልዕሊ ዝግመት ፍርያት ኣሜሪካ ተወሳኺ ቀረጽ ንምውሳን ንውድብ ንግዲ ዓለም ብወግዒ ከም ዝሓበረ ኣፍሊጡ። እቲ እማመ ወሰኽ ቀረጽ ነቲ ውድብ ካብ ዝተሓበረሉ እዋን ጀሚሩ ድሕሪ 30 መዓልታት ኣብ ግብሪ ክውዕል ምዃኑ ተፈሊጡ ኣሎ። ምምሕዳር ዋሽንግተን ብ26 መጋቢት ናይዚ ዓመት ኣብ ልዕሊ ፍርያት መካይንን ኣካላት መካይንን ህንዲ ዝወሰኖ ናይ 25 ሚእታዊት ተወሳኺ ቀረጽ ካብ መጀመርታ ወርሒ ጉንበት ተግባራዊ ከም ዝኾነ ጸብጻባት ይሕብሩ። ብስጉምቲ ኣሜሪካ 2.89 ቢልዮን ዶላር ዝግመት ሰደድ ፍርያት ህንዲ ብኣሉታ ክጽሎ ከም ዝኾነ እዮም ክኢላታት ቁጠባ ዝሕብሩ። መንግስቲ ህንዲ ኣሜሪካ ዝወሰደቶ ስጉምቲ ምስ ውዕላት ውድብ ንግዲ ዓለም ዘይቃዶ፣ ምስ ሓፈሻዊ ስምምዕ ቀረጽ ንግድን ድማ ዘይሰማማዕን ንንግዳዊ ረብሓታት ሃገሩ ዝጎድእን ምዃኑ እዩ ዝወቅስ ጸኒሑ። ህንዲ ኣብ ዝሓለፈ ወርሒ እውን ኣንጻርቲ ኣሜሪካ ኣብ ልዕሊ ፍርያት ሓጺንን ኣሉሚንየምን ዝወሰነቶ ተወሳኺ ቀረጽ ተመሳሳሊ ስጉምቲ ከም ዝወሰደት ዝዝከር እዩ። ፕረዚደንት ትራምፕ ኣብ መጀመርያ ዝሓለፈ ወርሒ ሚያዝያ ካብ ዝኾነት ሃገር ናብ ኣሜሪካ ኣብ ልዕሊ ዝኣቱ ፍርያት እንተወሓደ ካብ 10 ሚእታዊት ዝጅምር ተወሳኺ ቀረጽ ከም ዝወሰነን ክሳብ 9 ሓምለ ተግባራዊ ክኸውን መደብ ከም ዘሎን ዝፍለጥ እዩ። ናይ መወዳእታ ዜና። ሩስያን ደሴታዊት ሃገር ሳኦ ቶመን ፕሪንቺፐን ክልተኣዊ ዝምድናን ምትሕብባረንን ንምድንፋዕ ኣብ ዘኽእል መዳያት ተዘራሪበን። ኣምባሳደር ሩስያ ኣብ ሳኦ ቶመን ፕሪንቺፐን ቭላድሚር ታሮቭ ምስ ቀዳማይ ሚኒስተር እታ ሃገር ኣሜሪኮ ራሞስ ተራኺቡ ኣብ ክልተኣዊ ምትሕግጋዝን ሓበራዊ ረብሓን ዘተኮረ ዝርርብ ከም ዘካየደ ዝሕበር እዩ ዘሎ። እቲ ዝርርብ ብተወሳኺ ኣብ ሕርሻን ወተሃደራዊ ቴክኒካዊ ዓውድታትን ዝግበር ምትሕብባር ከምኡውን ኣብ ስነ ህይወታዊ ብዙሕነትን ሃብቲ ባሕርን ዝግበር መጽናዕቲ ዘጠቓለለ ምንባሩ ተገሊጹ። ሩስያን ሳኦ ቶመን ፕሪንቺፐን ኣብ 2024 ወተሃደራውን ጸጥታውን ስምምዕ ከም ዝኸተማ ዝዝከር እዩ። ዜና ንምዝዛም ኣርእስታ ንደግም። ኮሌጅ ንግድን ማሕበራዊ ስነ ፍልጠትን 523 ተምሃሮ ብዲግርን ዲፕሎማን ኣመሪቑ። ኣብ ዞባ ደቡብ ወፍሪ ክረምታዊ ልምዓት ተምሃሮ ጽቡቕ ውጽኢት ይርከቦ ከም ዘሎ ተገሊጹ። ማሕበር ኣርባሕቲ ንህቢ ንኡስ ዞባ ድባርባ እቶታውነት ንምኽዕባት ከሰላስሎ ንዝጸንሐ ንጥፈታት ገምጊሙ። ንግዳዊ ምትፍናን ህዝባዊት ሪፓብሊክ ቻይናን ኤውሮጳዊ ሕብረትን እናዓረገ ይመጽእ ከም ዘሎ ተገሊጹ። ሶርያን ብሪጣንያን ዲፕሎማሳዊ ዝምድነአን ከመሓይሻ ብወግዒ ተሰማሚዐን። ስሎቫኪያ ኤውሮጳዊ ሕብረት ኣብ ልዕሊ ሩስያ ከጽድቖ ንዝወጠነ ሓድሽ እገዳ ብናይ ቁልፊ መሰላት ተጠቂማ ዓጊታቶ። ሓፈሻዊ ናይ ሰዓት ዜና ኣብዚ ፍጸም።